بسم الله الرحمن الرحيم. الحمد لله رب العالمين، والصلاة والسلام الأتمان الأكملان على نبينا محمد وعلى آله وصحبه أجمعين. ክቡራት ሰማዕትና፣ ጥዑማት ሰማዕትና፣ سلام الله عليكم ورحمته وبركاته. ከመይ ኣለኹም? ደሓን ዶ ኣለኹም? ጸጋ ጥዕናኹም ደሓን ንኽትህልዉ በዓል ዓቢ ተስፋ እየ። ኣብዚ ወርሒ እዚ፣ ወርሒ ረመዳን፣ ኣብዚ መዓልትታት እዚ ጥዑም ዝኾነ መዓልትታት፣ شهر القرآن، شهر الصيام፣ ደሓን ንኽትህልዉ ረቢ ስብሓነሁ ወተዓላ እንዳለመንኩ፣ ጾምኩምን ዱዓኹምን ሰላትኩምን ክቕበለልኩም እንዳበልኩ፣ ኣህለን ወሳህለን ይብለኩም። ሎማዓንቲ ትሕዝቶና፣ ክቡራት ሰማዕትና፣ ብዛዕባ التكافل الاجتماعي፣ ብትግርኛ እንታይ ይበሃል? ኣቡ ሓኒፋ እዩ ክምልሳ እዚኣ። تكافل اجتماعي እንታይ ይበሃል? ሸይኽና ኣቡ ሓኒፋ፣ ሎማዓንቲ ጠብዓን ኣጋይሽ ሒዝናልኩም ቀሪብና ኣለና። በዓል ሸይኽ ኣቡ ሓኒፋ ካብ ለንደን ወሸይኽ መሓመድ ዓብደላ ካብዚ ስቱድዩ። والتكافل الاجتماعي ማለትሲ ናይ ንሕድሕድካ ኢሂን ምሂን ምብሃል፣ በቲ ኣነ ጠሪቃ ናተይ ገይረ ክትከስተርጉሞ እየ። ምትሕግጋዝ። ናይ ሕብረተሰብ ምትሕግጋዝ፣ ዛይድ ናግስ ምሃብ፣ ኢድካ ወስ ምባል፣ ቀደም ኣቦታትና ክሓልፉ እንከለዉ ንኣሽቱ እንታይ ይብልዎም ነይሮም? በጃ ጎርጉሮ ጁባኻ፣ እንታይ እያ እዚኣ መጀመርያ? ኣያየ በጃኻ ጎርጉርዎ ጁባኻ። ሕጂ ድማ ኣያትና በጃኻትኩም ጎርጉርዎ ጁባታትኩም ንብል ኣለና። ሎማዓንቲ ብዛዕባኡ ክንዛረብ ኢና፣ እንሻ ኣላህ። ረቢ ስብሓን ወተዓላ ይወፍቐና። እቲ ሕቶታት ነቕርቦ ናብ መሻይኽና። ንሕና እንድሕር፣ ኣወላን ቀዳማይ ነገር እቲ ምትሕግጋዝ ዋጅብ ድዩ፣ ፈርዲ ድዩ፣ ሱና ድዩ፣ እዚ ክንፈልጥ ንግባእ። ካልኣይ ድማ እንድሕር ተሓጋጊዝና እንታይ ኣጅሪ ኣለና፣ እንታይ ረቢ ስብሓን ወተዓላ ይህበና፣ እቲ ምትሕግጋዝ ከ እንታይ እዩ ጥቕሙ፣ እንታይ እዩ ፋይድኡ፣ እዚታት ክነቕርብ እንከለና፣ ከምኡታት እውን ኣብ መንጎ ድማ ሕቶታትኩም ንሰምዕ። እቲ በርዱ ንስኻትኩም ድማ ነቐፈታት ተልይኩም ድማ ነቐፈታት ናትኩም ድማ ንሰምዕ። ብዛዕባ ናይ تكافل اجتماعي የድልየና ድዩ የድልየናን እስኪ ንዛረብ። ንሕና ድኻታት ዲና ሃፋትም እስኪ ንርኣይ። ከምዚ እናበልና እንሻ ኣላህ ሎማዓንቲ እሱ ክኸውን እዩ ዕላልና። ረቢ ስብሓን ወተዓላ ጥዑም ዕላል ንዕኡ ዝዝክር ንዕኡ ዘርዲ ረቢ ይግበረልና። ብሽመይን ብሽምኩም ቀዳማይ ነገር ነዞም መሻይኽና ነመስግኖም ብምምፅኦም። ወብሼኽ መሓመድ ዓብደላ ክጅምር እየ ሕቶ። ካብኡ ድማ እንሻ ኣላህ ንሼኽና ኣቡ ሓኒፋ ወንዓኻትኩም ምን ክቡራት ሰማዕትና ምሳና ክትህሉ ካብ በዓል ዓቢ ተስፋ እየ። على بركة الله። ኣልኢማም ኣቡ ሓኒፋ እኳ እሶም ይዓብዩ መስለኒ። ብኦም ክንጅምር? ያኒ ኢማም ኣልኣኢማ ስለ ዝኾኑ ብኦም ክትጅምሩ ሓይሽ። መርሓባ በካ ኣቡ ሓኒፋ፣ ናባኻ ኣሕሊፍዋ ኣሎ። ንስኻትኩም ኢማም ኣልኣዕዘም። ንገሩና እስኪ ሕጂ ፈድል التكافل الاجتماعي፣ ፈድል ሕብረተሰብካ ምሕጋዝ፣ ሓደ ኢድ ምዃን፣ እንታይ ይብሉ ኣቦታትና? ንስኻ ንኽትድቅስ ጎረቤትካ ይደቅስ ይብሉ። ያ ሰላም። ንስኻ ንኽትድቅስ ጎረቤትካ ይደቅስ። ከመይ ጌርካ ንስኻ ቢላሂ ጸጊብካ ትሓድር ወጎረቤትካ ጠምዩ እንከሎ? እዚኣስ ከመይ ትኸውን? ስለዚ እዚ እዩ እቲ ዲናቲ። እስኪ ኣፍልጡና፣ እስኪ እቲ ኣሓዲስ ንስኻትኩም ረቢ ዝሃብኩም ሰባት ኢኹም። ኣያት ሓፊዝኩም፣ ኣሓዲስ ቀሪእኩም፣ ኣንቢብኩም፣ እስከ ኣዘኻኽሩና። بارك الله فيكم ሼኽ ኣቡ ሓኒፋ። الحمد لله والصلاة والسلام على رسول الله وعلى آله وصحبه ومن والاه. የቐንየለይ ሸይኽና ኣልጀሊል ሸይኽ ቡርሃን፣ ከምኡ ድማ መሓመድ ዓብደላ ሸይኽ ኣልፋድል ሓወይ መተዓቢተይ ማለት እዩ። ማሻኣላህ። ሸይኽ መሓመድ፣ ማሻኣላህ። جزاكم الله خيرا። ከምኡ ድማ ቲቪ ሰላም፣ እዚ ዕድል እዚ ምሃብና ንኩላትና፣ እዚ ህበት ስለ ዝኾነ ከይመስግንኩኹም ክሓልፍ ኣይደለኹን። ኣነ በዛ ናይ እዛ መጨረስታ ዝዘከርኩማ ሸኽ ቡርሃን ብኣ ክጅምር። ቅድሚ እቲ ናይ ኣቦታትና ጥዑም ቃላት፣ እቲ ንቡር ዝነበረ ጥዑም ዘረባ ዘሕለፉልና፣ ቅድሚኡ ግን ረሱሉላሂ ሰለላሁ ዐለይሂ ወሰለም ኢሎምና፣ لا يؤمن أحدكم፣ ያኒ ብፍጹም እቲ ሙሉእ ዝኣመሰለ፣ ያኒ لا يبلغ الإنسان كمال الإيمان، ليس نفي الأصل ولكن نفي الكمال። ብፍጹም እቲ ዝደልዮ ረብል ዓለሚን ስብሓነ ወተዓላ ደረጃ ናይ ኢማን ክበጽሖ ኣይክእልን እዩ ሰብ እዚ፣ እሱን ደቁን ጸጊቦም ክሓድሩ እንከለዉ ኣብቲ እዋን ጎረቤቱ ጠምዩ እንተ ደኣ ዝሓድር ኮይኑ። ወዚ ብዘይግድስ ኣስላማይ ድዩ ዘይኣስላማይ ጎረቤት ብምዃኑ ሓላፍነት ብዛዕባ ናይ ጎረባብቲ ዓቢ እዩ። ብኸምኡ ዝኣክል ሓታ እቲ ወዲ ሰብሲ እቲ ኢማን ናቱ መምዘኒ ዝኸውን ማዕረ ክንድምታይ ነቶም ጎረባብቱን ነቶም ቀረባ ዝኾኑ ናብኡ ይኣልዮም እንዶ ኣይኣልዮም እንዶ፣ ሃሰስ ዶ ይብሎም ሃሰስ ኣይብሎምን፣ እዚ እውን ማዕረ ክንድምታይ ገይሮሞ ማለት እዮም ረሱሉላሂ ሰለላሁ ዐለይሂ ወሰለም መምዘኒ ናይ ኢማን። ግን ኣነ ንቁሩብ ትለይ ንድሕሪት ተመሊሰ ብሓንቲ ዓባይ ነገር ክጅምር፣ ሸኽ ብርሃን እንድሕር ኣፍቂድዎለይ። ረብል ዓለሚን ስብሓነ ወተዓላ ኣብቲ መጀመርታ፣ ኣብቲ ናይ መጀመርታ ናይ ቁርኣን እዚ መልእኽቲ እዚ ዘውረዶ ረብል ዓለሚን ስብሓነ ወተዓላ ሃሰስ ኢልና ክንሪኦም ከለና ኣብቲ ናይ መጀመርታ ንሪአን ረብል ዓለሚን ስብሓነ ወተዓላ በዚ ጅምር። ድሕሪ ሱረት ኣልፋቲሓ እዚኣ እታ ሙፍታሕ ናይ እንታይ ዝበሃል እያ፣ ናይ ቁርኣን። ግን ኣብታ ቁርኣን ጥልቕ ኢልካ ክትኣቱ ከለኻ ቀዳማይ ነገር ዝጋጠመካ እንታይ እዩ? ألف لام ميم ذلك الكتاب لا ريب فيه هدى للمتقين الذين يؤمنون بالغيب ويقيمون الصلاة ومما رزقناهم ينفقون። ሰለስተ ነገራት። እቶም ሙህተዲን፣ እዋ፣ እቶም ሙህተዲን ረብል ዓለሚን ስብሓነ ወተዓላ እንታይ ኢሉና ማለት እዩ? ቀዳመይቲ ብዛዕባ ናይ ኢማን፣ እቲ ኢማን ናትካ ብዛዕባ ናይቲ ገይብ ዘሎ፣ ብዛዕባ ናይ ኣላህ ስብሓነ ወተዓላ ኣማሊእካዮ፣ እዚ ጥራይ ኣይኮነን ንስኻ ሙእሚን ዝገብረካ። እዚ ጥራይ ኣይኮነን ንስኻ እቲ ቁኑዕ መገዲ ሒዝካዮ ከም ዘለኻ ዘብርህ። ጠይብ፣ ምልክት ተዋህበካ ኢለና ረብል ዓለሚን ስብሓነ ወተዓላ፣ الذين يؤمنون بالغيب، الإيمان بمنظومة الغيب። ጠይብ፣ ብናይ ኣኺራ፣ ብናይ መላኢካ፣ ብኣላህ ስብሓነ ወተዓላ፣ ብህላውነቱ፣ ብሽማቱ፣ ብባህርያቱ፣ እዚኢታት ኩሉ ኣሚንካ ዳሕራይ ናብ ምንታይ ትሳገር ኣለኻ ማለት እዩ? ናብቲ ተግባራት። ويقيمون الصلاة والصلاة። ጠይብ፣ هذه يعني እንታይ እዚኣ፣ እዚኣ ናይቲ ኩሉ ኣብ ተግባር ዝውዕል፣ እቲ ኣብ ተግባር ዝንጸር ነገራት ትገልጽ ማለት እያ። እታ መበል ሳልሰይቲ ድማ እዚ ተካፉል እጅትማዒ ወይ ናይ ሕብረተሰባዊ ምትሕቁቓፍ፣ እቲ ምትሕግጋዝ፣ እዚኣ ومما رزقناهم ينفقون። ኣብ ቁርኣን ክትሪኦም ከለኻ ረብል ዓለሚን ስብሓነ ወተዓላ ደጋጊሙ፣ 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 ማዕረ ረብል ዓለሚን ስብሓነ ወተዓላ ዘካትን ሰላትን ኣብ 32 ኣያት ረብል ዓለሚን ስብሓነ ወተዓላ ኣጣቢቑ እዚአን ክልተ እዚኣተን የብለና፣ ይዝክረና ማለት እዩ። ክልቲአንሲ ብሓንሳብ እየን ዝኸዳ። ሓደ ሰብ ይሰግድ እንድሕር ኮይኑ፣ ይጸውም እንድሕር ኮይኑ፣ ኣነ እቲ ቁኑዕ ዝኾነ መገዲ ሒዘ ኣለኹ እብል እንተ ደኣ ኣሎ ኮይኑ ሰብ እዚ ሃሰስ ዘይብል፣ ካብ ጅብኡ ዘይወጽእ ሰብ እንድሕር ኮይኑ፣ እዚ እታ ኢማን ናቱ ከብል ኣለዎ። ከምታ ዝበልኩማ ሸኽና ክጉርጉራ ኣለዎ። እታ ኢማንሲ ቅንዕቲ ድያ ቅንዕትን እያ? ብኸምኡ እዮም ይብሉ ነይሮም፣ إسلام بلا إنفاق نفاق። ሓደ ሰብ እንተ ደኣ ካብ ጅብኡ ዘይውፅእ ዘይህብ፣ እዚ ረብል ዓለሚን ስብሓነ ወተዓላ ሂብዎ ዘሎ ኣማና ኣትሒዝዎ ዘሎ ኢዱ እንተ ደኣ ንየማንን ጸጋምን ዘየብሎ እንድሕር ኮይኑ፣ እንተ ብዚ ጋና ብህይወቱ እንከሎ ብዚ ዘይጥቀመሉ እንድሕር ኮይኑ፣ እዚ ሰብ እዚ ንኣኽርኡ ኢሉ፣ እዚ ሰብ እዚ እቲ ኢማን ናቱ ኣነ ኣሚነ እዚ ንባዕሉ፣ ጠይብ፣ ኣብ ሕቶን ኣብ ጥያቐን ክበጽሕ እዩ ማለት እዩ። እዚ ሃይማኖት ናትና፣ እቲ ዲን ናትና፣ ዲን ናይ ውልቃዊ ኣይኮነን። ሓደ ሰብ እታ መገዲ ሒዙ፣ ቅኑዕ መገዲ ሒዘ ኣለኹ ኢሉ ጥራይ ንኽነብር ካብቲ ሕብረተሰቡ ተፈልዩ፣ እዚ ቅኑዕ ኣይኮነን። ብኸምኡ ይብለና ነይሩ ዑመር ብን ኸጣብ ረዲየላሁ ተዓላ ዓንሁ፣ لا إسلام إلا في جماعة። እቲ እስልምና እኮ ናይ በይንኻ ኣይኮነን። እቲ እስልምና እኮ ናይ ናትካ ርክብ ምስ ረብኻ፣ ዓላቃ ናትካ ምስ ረብል ዓለሚን ስብሓን። እዚ ክርስትና ዘሎ ካልእ ሃይማኖታት ዘሎ እዩ። ኣብ እስልምና ግን እስኻ ሓደ ካብዚ ሕብረተሰብ እዚ ካብ ኮንካ፣ ጠይብ፣ እዚ ሕብረተሰብ እዚ ብኸማኻ ዝኣመሰሉ እዩ ዝምዘን፣ ብኸማኻ ዝኣመሰሉ እዩ፣ ያኒ ዘብል ማለት እዩ፣ ዝረኣይ ማለት እዩ። እስኻ እንከለካ እቶም ካልኦት ስኢኖም፣ እስኻ እንተ ደኣ ኣብዚ ቅር ዘይብለካ እንድሕር ኮይኑ፣ እንታይ ዝኣመሰለ ኢማን ይኸውን ኣሎ እዚ ማለት እዩ። ስለዚ ሲ እቲ ኢህም ምህም ምባል፣ እቲ ብናይ ካልኦት ህላውነት ያኒ ምሕታትን ከምኡ ድማ ምግዳስ፣ እዚ እንታይ እዩ ዘርኢ ዘሎ ማለት እዩ? እቲ ኢማን ናትካ ማዕረ ክንዲ ምንታይ ቅኑዕ ድዩ ቅኑዕ ኣይኮነን፣ ያኒ ዘርኢ መግለፂ ዝገበሮ ረብል ዓለሚን ስብሓነ ወተዓላ ኣብ ህይወትና ማለት እዩ። እንሻላ ኣብቲ ዝመፅእ ዘሎ እንዳኸድና እንከለና ንእግሪ መገድና ብዙሕ ነገራት ነዚ ወርሒ እዚ ፍዕለን ንሕና ተገዲስና፣ ወርሒ እዚ ወርሒ ናይ ጾም፣ ወርሒ እዚ ወርሒ ናይ ሰላት ካብ ኮነሲ ኣበይ ደኣ ኣለና ንሕና? እዚ ነዚኣተን ምስኣተን ተተሓሒዙ ዝኸይድ እዚ ወርሒ እዚ ወርሒ ናይ ኢንፋቅ፣ እዚ ወርሒ እዚ ኢድካ ዘርጊሕካ፣ ጠይብ፣ ሊላህ ስብሓነ ወተዓላ ኢልካ ነቲ ኣብ ቅድሜኻ ዝጸንሓካ ክጠቕመካ ምእንታን ኢልካ ተሕልፈሉ እዋን ስለ ዝኾነ፣ እዚ እዋን እዚ ኣብዚ ዝኣመሰለ እዋን እንሻላ ተዓላ ከመይ ጌርና ኢና ንሕና ነታ ነፍስና ክንጠቅም ኢልና ነቶም ካልኦት ኣሕዋትና ሃሰስ ንብለሉ እዋን ከም ምዃኑ ኣብቲ ንእግሪ መገድና ከድና ከለና እንሻላ ብኢዝኒላህ ዓዘ ወጀል ክንገልጽ ኢና ማለት እዩ። ባረከላሁ ፊኩም። ባረከላሁ ፊክ ሸኽ ኣቡ ሓኒፋ። ያ ሰላም፣ ያ ሰላም። ጻባ ስተ፣ ጻባ ስተ። ኣላህ። ሸኽ መሓመድ ዓብደላ ረበል ዓለሚን ይብል ኣብ ክቡር ቁርኣኑ፣ الذين ينفقون أموالهم في سبيل الله ثم لا يتبعون ما أنفقوا منا ولا أذى لهم أجرهم عند ربهم ولا خوف عليهم ولا هم يحزنون። እንደገና እውን ደጊሙ ክቡር ጎይታ ነፍሰ ሱራ ድማ ኢሉ፣ الذين ينفقون أموالهم بالليل والنهار سرا وعلانية فلهم أجرهم عند ربهم ولا خوف عليهم ولا هم يحزنون። መጨረሽትኡ ድማ ኢሉ ክቡር ጎይታ ነፍሰ ሱራ፣ ሰለስተ ሻዕ ይደጋግም ክቡር ጎይታ ይብል፣ إن الذين آمنوا وعملوا الصالحات وأقاموا الصلاة وآتوا الزكاة لهم أجرهم عند ربهم ولا خوف عليهم ولا هم يحزنون። تعليقكم. بسم الله الرحمن الرحيم. الحمد لله وصلى الله وسلم وبارك على نبيه ومصطفاه وآله وصحبه ومن والاه وبعد. ብዘይ ጠርጠራ እዚ ኣያት እዚ፣ ሱብሓነላህ፣ ነቶም ኮነ ኢሎም ምእንትን ፍትዋት ናይ ረብል ዓለሚን ክረኽቡ ኢሎም ገንዘቦም ድውንዝፉ፣ ገንዘቦም ደውፅኡ፣ እዚ ከም ዝኣመሰለ ደረጃ፣ እዚ ከም ዝኣመሰለ ኣጅሪ ሂብዎም። ጠብዓን ኩሉ ኣያ እንድሕር ርኢኻያ፣ ያኒ ነናታ ትሕዝቶ ኣለዋ። እታ ቀዳመይቲ ኣያ፣ الذين ينفقون أموالهم ثم لا يتبعون ثم لا يتبعون ما أنفقوا منا ولا أذى. نعم. ያኒ ከውፅኡ ከለዉ ስኒ ነቶም ድህብዎም ዘለዉ ላ ጌርናልኩም ኣይብልዎም፣ ወላ ትዕቢት ኣይርእይዎም፣ ወላ ፈኸራ ኣይርእይዎም። ብተዋضዕ እንዳገበሩ ክህብዎም ከለዉ ላ ፍርሃት የብሎም፣ ያ ሰላም። ወላ ኣይሓዝኑን እዮም። ያ ሰላም። ናይ ሓሊፍና ኢሎም ኣይሓዝኑን እዮም። ኣብዚ መፅእ ዘለዎ ተኣሽሙ ድማ ኣይፈርሁን እዮም። ያ ሰላም። እታ ካልኣይቲ ድማ እንታይ ኢልካ? الذين ينفقون أموالهم بالليل والنهار سرا وعلانية. نعم. ያኒ እቲ ኢንፋቅ ናቶም ሲ ኣብ ውሱን ግዜ ኣይኮነን። نعم. ሰዋእን ቀትሪ ኮይኑ፣ ሰዋእን ለይቲ ኮይኑ፣ ያ ሰላም። ብሕቡእ ኮይኑ፣ ብጋህዲ ኮይኑ። ብጋህዲ ኮይኑ፣ ያ ሰላም። ኣብ ኩሉ ኣለዉ። ያ ሰላም። ንምንታይ፣ እንታይ እዩ ዘርእየካ እዚ? እዚ ኩሉ እዚ ኣያት እዚኣቶም ከምዚኦም ዝኣመሰሉ ሰባት እቲ ተኣሽሙ፣ ኣልከረም፣ እቲ ልግሲ ኣብ ደሞም እዩ ዝንቀሳቐስ። ከይሃቡ ሱቕ ክብሉ ኣይክእሉን እዮም። ለይቲ ይገድፉ፣ ቀትሪ ይገድፉ፣ ብሕቡእ ኣይገድፉ፣ ብጋህዲ ይገድፉ። ነዞም ዝህብዎም ዘለዉ ኣይብሎምን፣ ኣይፋኸሩሎምን፣ ጌርናልኩም ኣይብልዎምን። ከምኡ እንዳበሉ ገንዘቦም ይኸፍሉ፣ ገንዘቦም የውፅኡ። በል ክኸፍሉ ከለዉ ብሓፋዋ እንዳተሓጎሱ። እታ ሳልሰይቲ ኣያ ድማኒ፣ إن الذين እንታይ ኢልካያ? إن الذين آمنوا وعملوا الصالحات وأقاموا الصلاة وآتوا الزكاة لهم أجرهم عند ربهم ولا خوف عليهم ولا هم يحزنون። እዚኦም ድማ እቲ ግቡኦም ኢማን ኣሚኖም ወቲ ሰላቶም ሰጊዶም ወእቲ ዋጅብ ዝኾነ ዘካት ከፊሎም እዚኦም ላ ኣይፈርሁ ወላ ኣይሓዝኑ። ብጠቕላላ ኩሉ እንታይ እዩ ዘርእየና ዘሎ? ፈዲላ ናይ ኢንፋቅ እዩ ዘርእየና ዘሎ። ያዕኒ ከኣኒ ረበል ዓለሚን ብለና ኣሎ፣ ኣብሽሩ፣ ዘፍርሐኩም ነገር የለን፣ ኣብ ቀብሪኹም ዘፍርሐኩም የለን፣ የውመል ቅያማ ንስኻትኩም ዓቢ ብስራት ይጽበየኩም ኣሎ። ገንዘብኩም ፊ ሰቢልላህ ስለ ደውጻእኩም ኣብሽሩ፣ ጆኹም ኣይትፍርሑ ድዩ ዝብለና ዘሎ ክቡር ጎይታ? ገንዘብ ከፊልናልኩም ኣይክትሓዝኑን ኢኹም። እወ። ሊላሂ ኢሉ ዘውፅእ ኣውፅኤ፣ ገሊኡ ሰብ ከውፅእ ከሎ ኣብ ልቡ እዩ ዝስምዖ። እቶም ለጋሳት ዝኾኑ ሊላሂ ኢሎም ዘውፅኡ ግን ሓዘን ኣይስምዖምን እዩ። ወላ ብመላይን ተፅኦ። በዓል ሰይድና ዑስማን ረዲየላሁ ዓንሁ፣ በዓል ዓብዱራሕማን ብን ዓውፍ፣ ሰይድና ኣቡበክር ስዲቅ፣ እቲ ኣወፃፅኣ ዘውፅኦ ዝነበሩ ያኒ ደረት የብሉን። ሱብሓነላህ። ግን ፊ የውም ምን ኣልኣያም ከምዚ ውፅአ ኢሎም ሓዘንተኛታት ኣይኮኑን ነይሮም። ወዝመፅእ ዘሎ፣ ኣብ ቅድሚኹም ዝመፅእኩም ድማ ኣይትፈርሁን ኢኹም፣ ፍርሃት የብልኩምን። ሊኣኑ እቲ ኣብ ቅድሚኹም ዝመፀኩም ዘሎ ፅቡቕ ጉዳይ ኢኹም ክትረኽቡ። ሊኣኑ ረብል ዓለሚን ነዞም ዘውፅኡ፣ ንሕና ኣብቲ ኣያ ናይ ቀደም፣ ናይታ ቅድሚ ዘን ኩለን ኣያት ተመሊስና፣ ኣብኡ ዓብዪ ብሽራት በሺርዎም እዩ ረብል ዓለሚን። مثل الذين ينفقون أموالهم في سبيل الله كمثل حبة أنبتت سبع سنابل في كل سنبلة 100 حبة والله يضاعف لمن يشاء والله واسع عليم። እዚ ከም ዝኣመሰለ ብሽራት ስለ ዘሎ ኣብሽሩ፣ ኣይትፍርሑ። ኩሉ ዝመፀኩም ዘሎ ኸይር እዩ። ኣብ ኣዱንያ ከለኹም ረቢ መተካእታ ክገብረልኩም እዩ። ኣኼራ ተመፂኹም ድማ እቲ ኣጅሪ ረብል ዓለሚን ቀሪቡልኩም ዘሎ ያኒ ደረት የብሉን፣ ብዙሕ እዩ። ሊኣኑ እንታይ ኢልካ? سبع سنابل في كل سنبلة 100 حبة፣ እታ ሓንቲ ስኒ 100 ውፅኣ ኣላ። ላኪን እንታይ ኢልካ? والله يضاعف لمن يشاء። ስጋብ 700 ዕፅፊ ክበፅሕ ይኽእል እዩ። ዑለማ ኢሎም ኩልማ እቲ ደረጃ ናይ ኢኽላስ ላዕሊ ኮይኑ፣ ኩልማ እቲ ደረጃት ናይ ምትዕፅፃፍ ድማ ብዝያዳ ኮይኑ። ስለዚ ኣብዚ ደረጃ እዚ እውን ክበፅሑ ይኽእሉ እዮም። ስለዚ እቶም ሰሓባ ረዲየላሁ ዓንሁም ነዚ ጉዳይ እዚ ምስ ተረድኦም ከውፅኡ ከለዉ ወላ ድምብርፅ ኣይብሎም እዩ ነይሩ። ሰይድና ኣቡበክር ስዲቅ ረዲየላሁ ዓንሁ መፅኡ፣ ቅድሚኡ ሰይድና ዑመር መፅኡ፣ እንታይ ዝመስል ገንዘብ ሒዙ መፅኡ ኢልዎም ሰይድና ሰለላሁ ዐለይሂ ወሰለም፣ ያ ዑመር፣ ንስድራ ቤትካ ደኣ እንታይ ገዲፍካሎም? ወፍርቂ ገንዘበይ ገዲፈሎም ኣሎ። መን እዩ ሕጂ ፍርቁ ገንዘቡ ዘውፅእ? ፊ ሰቢልላህ። 100 ሚልዮን እንድሕር ኮይነን፣ ርኢኻ ኣለኻ? እዞም ሰሓባ፣ እዚ ሚኣት መላይን ምስኣቶም ተትነብር፣ ወላሂ ድምብርፅ ኣይንበሎ፣ መውፅኦ ነይሮም። ያዕኒ 50 ሚልዮን የውፅእ ኣሎ ማለት እዩ። ሰይድና ኣቡበክር ስዲቅ ድማ መፅኡ። ماذا تركت لأهلك يا أبا بكر؟ قال تركت لهم الله ورسوله. ኩሉ ሰይድና ዑስማን ብን ዓፋን في عام الرمادة እንታይ ዝኣመሰል 1000 ገመል፣ እንታይ ሕሩጭ፣ እንታይ ዘቢብ፣ እንታይ ዶ፣ እንታይ ተሰኪመን መፅየን። ሕጂ እዞም ቱጃር ናይ መዲና መፅዮም፣ ያ ዑስማን ክንገዝእ ደሊና ኣለና፣ ብክንደይ ትገዝኡ? ክንድዚ። وجدت أكثر፣ ካብኡ ዝያዳ ረኺበ ኣለኹ። ኩልማ ወሲኾም وجدت أكثر ኢሎሞ፣ ያ ዑስማን ኣብዚ መዲና ኩሉ ንሕና ኢና ነጋዶ። ካባና ዝለዓለ ዝኸፍል የለን። መን እዩ ከፍለካ? قال هي في سبيل الله بأحلاسها وأقتابها ኢሉ። ርኢኻ? تخيل، يعني تاجر من تجار المسلمين ከምኡ ክገብር ከሎ። ኩሉ መስኪን መዲና ጸጊቡ በሊዑ ሓዲሩ። ሱብሓነላህ። ስለዚ እንታይ እዮም እዚኣቶም? ነዘን ከም ዝኣመሰለ ኣያት ተኣማሚኖም ስለ ዝኾኑ፣ ከምኡ ገይሮም እቲ ፊ ሰቢልላህ ድማ የውፅኡ ኣለዉ። ስለዚ ንሕና ብሕልፊ ኣብዚ ወርሒ ዘለናዮ፣ ልቢ ይትርክስ ስለ ዝኾነ፣ ናብ ራሕማ ይቐርብ ስለ ዝኾነ፣ እቲ ነንሕድሕድካ ምቅርራብ ብዝያዳ ይኸውን ስለ ዝኾነ፣ ኣብዚ ግዜ እዚ ድማ ብዝያዳ ከውፅእ እዩ። ሰይድና ዓለይሂ ሰላት እንታይ ከም ዝገብሩ ነበሩ ድማ፣ እንሻላህ ብኡታት እውን ክንጠቅስ ኢና ማለት እዩ ብኢዝኒላሂ ተዓላ። الله يجزيك خير أبو عبد الهادي. أبو حنيفة حبيبنا الغالي، ገና ኣይጸገብናን ካብ ዘረባኹም ብዛዕባ ገለ ገለ ኣሓዲስ ናይ ሰይድና መሓመድ ዓለይሂ ሰላቱ ወሰላም ክትነግሩና ደስ ይብለና ኢሎም ሰለላሁ ዓለይሂ ወሰለም፣ الساعي على الأرملة والمسكين كالمجاهد في سبيل الله أو القائم الذي لا يفتر أو الصائم الذي لا يفطر. الله أكبر. ከምኡ ኢሎም ሰይድና መሐመድ ዓለይሂ ሰላቱ ወሰላም في الحديث يروى عنه ኢሎም صنائع المعروف تقي مصارع السوء. ከምኡ እውን ኢሎም ሰይድና መሐመድ ሰለላሁ ዓለይሂ ወሰለም كان الله في عون العبد ما كان العبد في عون أخيه. ራብዓይ ሓዲስ ድማ ክበካ፣ ኣብኡ ከለን ክትሸርሐን ምእንትን ሰይድና ኣቡ ሓኒፋ ረዲየላሁ ዓንካ ኢሎም ሰይድና መሐመድ ሰለላሁ ዓለይሂ ወሰለም። ሱብሓነላህ፣ ሰይድና ኣቡ ሓኒፋ ስልኩ ረሲዐያ እታ ራብዓይ ሓዲስ። እዝክራ እየ፣ እንሻኣላህ ኣምጻልካ እየ ብኢዝኒላሂ ተዓላ። እዚኣተን ሰለስተ ሓዲስ እየን። ኣላህ የዒና ክትሸርሐን። ባረከላሁ ፊኩም። ኣልሓምዱሊላህ። ቅድሚ ኩሉ እቲ ሙእሚን፣ ሸኽ ቡርሃን፣ ኣብ ኢዱ ዘሎ ኣክንዲ ዝተኣማመን እወ፣ እቲ ዘኪረያ፣ ኣብ ኢድ ናይ ረቢ ዓለሚን ما نقص مال من صدقة. ما نقص مال من صدقة. ዘኪረያ፣ እዚኣ እቲ ሓደ ራብዐይቲ ሓዲስ፣ ሕጂ ረቢ ሓግዝካ። ኣብሽሩ። ኣብሽሩ፣ ኣብሽሩ። እቲ ሙእሚን ኣብ ኢድ ናይ ረብል ዓለሚን ስብሓነሁ ወተዓላ ዘሎ ይቐርቦ ንዕኡ ካብቲ ኣብ ኢዱ ዘሎ ኩሉ ግዜ። ስብሓነላህ፣ ስብሓነላህ። እስኻ፣ ሰብ እዚ ስብሓነላህ ክሕግዝ እንከሎ፣ ክህብ እንከሎ፣ እዚ ኣብ ኢዱ ዘሎ ኣማና ናይ ረብል ዓለሚን ስብሓነሁ ወተዓላ ከም ምዃኑ፣ ዳሕ ድማ ረብል ዓለሚን ስብሓነሁ ወተዓላ እሙን ኮንካ ንስኻ ኣብቲ ንሱ ደልይዎ ዘሎ ረብል ዓለሚን ስብሓነሁ ወተዓላ ንክተብፅሖ ንዓኻ ኣማና ካብ ሃበካ፣ ንምንታይ ደኣልካ ትብቀቕ? ንምንታይ ደኣልካ ትሕዞ? ንምንታይ ደኣልካ ንስኻ ስብሓንላህ ያኒ ድሕርሕር ትብል? ነዛ ኣማና እዚኣ ኣብታ ረብል ዓለሚን ስብሓነሁ ወተዓላ ደልይዋ ዘሎ ንክተብፅሓ፣ ኣክንዲ ተብፅሓስ ንምንታይ ደኣልካ? ረብል ዓለሚን ስብሓነሁ ወተዓላ ይብለና፣ እዚ ጠቢዓ ናይቲ ወዲ ሰብ ያኒ ይብለና እንከሎ ኣብ ሱረት ያኒ ይብለና ረብል ዓለሚን ስብሓነሁ ወተዓላ ألهاكم التكاثر حتى زرتم المقابر. ألهاكم ብጣዕሚ ያኒ ኣዕሽዩኩም፣ ብጣዕሚ ኣዘናጊዑኩም። እዚ ከምቶም ካልኦት ኮንኩም ንስኻትኩም ድድሕሪ እዛ ዱንያ እዚኣ ክትጎዩ፣ እዚኣ ክነጥሪ፣ እዚኣ ክነዋህልል፣ እዚኣ ክንረክብ፣ እዚኣ ዝኣመሰለት ሕማም ዝኣትወቶ ሰብ ተሰቢልዎ እንታይ ክኸውን ኣለዎ ማለት እዩ? ካይተፈለጦ እቲ ገንዘብ ንዑ ዝውጅሆ፣ ኣክንዲ ንሱ ነቲ ገንዘብ ዝውጅሆ፣ ኣክንዲ ነዚ ኣማና ረብል ዓለሚን ስብሓነ ወተዓላ ኣትሒዝዎ ዘሎ ኣብ ዝጠቕሞ ኣክንዲ ዘውዕሎ፣ እዚ ሰብ እዚ እንታይ ኮይኑ ኣሎ ማለት እዩ? ኻድም፣ ንሱ ሰራሕተኛ ናይቲ ገንዘብ ኮይኑ፣ ንሱ ባርያ ናይቲ ገንዘብ ኮይኑ፣ ከምታ ልክዕ ሰይድና ሙሓመድ ሰለላሁ ዐለይሂ ወሰለም ዝበሉና፣ تعس عبد الدينار، تعس عبد الدرهم، تعس وانتكس، وإذا شيك فلا انتقش. تعس ያኒ ዕምሩ ኣይክዕወትን እዩ ሰብ እዚ፣ ዕምሩ ኣይክበራበርን እዩ። ዕምሩ እዚ ሰብ እዚ ስብሓንላህ ያኒ ተሓንኪሉ ምስ ወደቐ ዘልዕሎ ካብዛ ወዲቕዋ ዘሎ ኣይክረክብን እዩ። እሱ እንድሕር ደኣኒ ነዚ ገንዘብ እዚ ናቱ ዕላማ እንድሕር ደኣ ገይርዎ ኣብዚ ዱንያ እዚ፣ ከምቶም ካልኦት እዛ ዱንያ እዚ ኣስኪራቶም ዘላ፣ እዛ ዱንያ እዚ ኣመሊኻቶም ዘላ፣ እዛ ዱንያ እዚኣ በቃ ትቋፀፀሮም ዘላ ሰባት እዚኣቶም እንታይ ጌርና፣ እንታይ ኣጥሪና፣ እዚ ዝኸውን ጥራይ እቲ ሃም ናቶም፣ እዚ ዝኸውን እቲ ሸቕላ ናቶም፣ ከምታ ዝበለና ረብል ዓለሚን ስብሓነ ወተዓላ ألهاكم፣ ንዓኻትኩም ኣዘንጊዑኩም ኣሎ እዚ ሕማም እዚ። ፈዚ ሕማም እዚ ንሓሳብ ንዓና ሓሊፉ፣ ያ ሸኽ ብርሃን፣ ያኒ ንስኻ ስብሓንላህ ትሪኦ ንሓደ ሰብ ጋና ሸባብ እንከሎ ይጎይ የብል ገለመታት ማዕረ ዒባድኡ ገዲፉ፣ ረሲዕዎ እቲ ምስጢር ምእንቱ ኢሉ ተፈጢሩ ዘሎ፣ እሱ ከዋህልል ጥራይ እቲ ጉልበቱን እቲ ጥዕንኡን ኣብዚ ከጥፍኦ ትሪኦ። ዳሕራይ ድማ ምስ ኣረገ ደቁ ዓብዮም ኣቢሎም ገለመታት፣ ኣንታ እቶም ደቅና ከ እንታይ ጌርናሎም ኣለና፣ እንታይ ጌርናሎም ኣለና፣ ኣንታ ገዛ እባ ክንነጥቀሎም፣ ኣንታ ገዛ እባ ክነስርሓሎም፣ ኣንታ መሬት እባ ክንገድፈሎም ገለመታት። ያኒ ألهته هذه الدنيا። ጠይብ፣ ንዕኡ ከማን ሓሊፋሲ ናብ መን በፂሑ ኣሎ ማለት እዩ? ናብ ስድራ ቤቱን ናብቶም ደቁ። እንታይ ገዲፍካሎም፣ እንታይ ገዲፍካሎም ገለ፣ ከምዛ ንሱ እዩ ዝረዝቆም፣ ከምዛ ንሱ እዩ ንዓኣቶም ዝቋፀሮም። ፍምፅእ ኣብዚ ረሱሉላሂ ሰለላሁ ዐለይሂ ወሰለም ከዘክረና ምእንታን፣ እዛ ዱንያ እዚኣ እኮ ሓላፊት እያ። ከለካ ትሓልፍ፣ ብዘይብልካ ትሓልፍ፣ ምስ ሙሉእ ጥዕናኻ ትሓልፍ እያ። ንስኻ ጥዕናኻ ጎዲሉ ክትሓልፍ እያ። ስለዚ እቲ ናትካ ዘሎ ሸቕላን እቲ ናትካ ዘሎ ሓሳባት ኣብዛ ዱንያ እዚኣ ክኸውን የብሉን። ግን ደኣ ኸኒ ንስኻ እዛ ዱንያ እዚኣ ተጠቐመላ፣ በቲ ወግዒ ንዓኻ ትጠቕመካ ወይ በቲ ደረጃ ንዓኻ ትጠቕመካ ብዝበለፀ ደረጃ ኣብ ኣኺራኻ ከምኡ ደኣ ግበራ። ነዛ ዱንያ እዚኣ መሳገረት ገይርዋ ዘሎ ረብል ዓለሚን ስብሓን ወተዓላ። ብከምኡ ብልና ዓለይሁም ሰላቱ ወሰላም፣ ما نقص مال من صدقة። ንስኻ ምስ ረብል ዓለሚን ስብሓን ወተዓላ ክትወዳደር ትኣክልን ወይ ድማ ትበቅዕን ዝኣመሰልካ፣ الله أكرم። እስኻ ወላ ከሪም ተኾንካ الله أكرم። ረብል ዓለሚን ስብሓን ወተዓላ ብለና፣ ولئن شكرتم لأزيدنكم። الله سبحانه وتعالى شاكر وشكور። ረብል ዓለሚን ስብሓን ወተዓላ ንስኻ ይህበክ፣ ረብል ዓለሚን ይህበካ፣ ዳሕራይ ይሕግዘካ። ንስኻ ነዚ ሂቡካ ዘሎ ንስኻ ኣብቲ ደልይዎ ዘሎ ክተውዕሎ። ዳሕራይ ድማ ረብል ዓለሚን ስብሓን ወተዓላ ነዚ ዝገበርካዮ ተቐቢሉ እንታይ ይገብሮ ማለት እዩ? የተክኦ። ስለዚ ሲ ማንም ዝሃብካ ሂብካ ምስ ረብል ዓለሚን ስብሓን ወተዓላ፣ ምስቲ ከረም ናቱ፣ ምስቲ ናቱ ዘሎ ህበትሲ ንስኻ ክትወዳደር ከምዘይትኽእል፣ ግን ደኣ ኸኒ ኣይትብቀቕ፣ በቃቕ ኣይትኹን። ዝሃብካየን ረብል ዓለሚን ከተክአን ስለ ዝኾነ ንስኻ ብዝከኣለካ መጠን እዚ ብኢድካ ዘሎ ተጠቐመሉ ኢኻ። ሃሰስ በል፣ ረኣይ ካልኦት፣ መን እዩ ደልዩ ዘሎ፣ መን እዩ ስኢኑ ዘሎ። እዚኢታት ኩሉ እንድሕር ደኣ ንስኻ ክትፍጽሞ ክኢልካ፣ ንስኻ ኣብቲ ረብል ዓለሚን ስብሓን ወተዓላ ደልዩልካ ዘሎ ዝበለጸ ደረጃ ክትበጽሕ ክኢልካ ማለት እዩ። ብኸምኡ እዩ እዚ ኩሉ ኣሓዲት ናይ ረሱሉላህ ሰለላሁ ዐለይሂ ወሰለም ንሪኦ፣ ከምኡ ድማ እቲ ኣያት ናይ ቁርኣን ከዘክረና ምእንታን። طيب፣ ንሕና ሙእተመኒን፣ ንሕና ረብል ዓለሚን ስብሓን ወተዓላ እዚ ኣማና እዚ ኣትሒዙና ዘሎ ሲ፣ طيب፣ ንክንጥቀመሉ በቲ ንዓና ዝጠቕመና ኣብ ኣኺራና ብኢዝኒላህ። ባረከላሁ ፊኩም። ክቡራት ሰማዕትና፣ ጥዑማት ሰማዕትና፣ መሰጋገሪ ኣላትና፣ ኣርሒቕኩም ኣይትኺዱ፣ ክንምለሰኩም ኢና። فاصل ونواصل። ኣድማዒ ስድራ ቤት ናብ ኣድማዒ ዝኾነ ሕብረተሰብ እትመርሕ ፕሮግራም እያ። ኣሰላሙ ዓለይኩም ወረሕመቱላሂ ወበረካቱ። ኣነ ዓብዱልሓኪም ሳልሕ እበሃል። ኣብዚ ፕሮግራም እዚ ዝተፈላለዩ ፍልጠታት፣ ዝተፈላለዩ ቴክኒካት ምእንቲ ኣድማዕቲ ወለዲ፣ ኣድማዕቲ ኣናበይቲ ንኽንከውን ዝሕግዘና። ኣድማዒ ስድራ ቤት መሰረት ኣድማዒ ሕብረተሰብ እያ። ዝተፈላለዩ ኣርእስትታት፣ ዝተፈላለዩ ፍልጠታት፣ ዝተፈላለዩ ቴክኒካት እሞ ኸኣ ኣብ እዋናዊ ፋሚሊ ሳይኮሎጂ ዝተመርኮሰ ኣርእስትታት መሪጸ ከምጽእ እየ። ክትከታተሉኒ ይዕድመኩም። ኣብ ሰላም ኔትወርክ ብሰላም ንራኸብ። ዕላል ኣቦታት ብጅግንነትን ብኣማና ብዲንን ኣቦታትና ንፉዓት እዮም ነይሮም። ብዙሕ ጽቡቕ ተግባራት ድማ ኣውሪሶምና። ሎሚ ድማ ታሪኾም ንሕና ንደቅና ነመሓላልፈሉ ግዜ እዩ። ክትነፍዑ፣ ክትመሃሩ፣ ሰብኡት ክትኮኑ፣ ጀጋኑ ክትኮኑ፣ ታሪኽኩም ፍለጡ። ኣብ ቴሌቪዝዮን ሰላም ክንራኸብ ኢና። ተኸታተሉና። ሰላሙ ዓለይኩም ወረሕመቱላህ ወበረካቱሁ። ክቡራት ሰማዕትና፣ ብዛዕባ ናይ ሰደቃ ዘካ ኢና ንዛረብ ዘለና። ረቢ ስብሓነ ወተዓላ ይቀበለልና ወይቀበለልኩም። ኣብዚ ወርሒ እዚ ሰይድና መሓመድ ሰለላሁ ዐለይሂ ወሰለም ብጣዕሚ ዓብዪ ለጋስ እዮም ነይሮም። ልግስነኦም ወሰን የብሉን። ካብ ንፋስ በረከት ሒዛ ክትመጽእ ከላ ካብኣ ንላዕሊ እዮም ነይሮም ሰይድና መሓመድ ሰለላሁ ዐለይሂ ወሰለም። በዚ ምኽንያት እዚ መቐጸልታ ናይዚ ዕላል ምስ ሼኽ መሓመድ ዓብደላ ሕቶ ነቕርበሎም። ሓደ ሰብሲ ሰደቓ ከውፅእ እንከሎ ብመን ይጅምር? ሰደቓ ከውፅእ ከሎ ብመን ይጅምር ኢልና ሕቶ ነቕርብ። ዓላ ኩሊ ሓል እንታይ ኣሎ ምስለካ ሸኽ ብርሃን? ኣወለን ቀዳማይ ነገር እዛ ሓዲስ እዚኣ ያኒ ብቐሊል ክንሓልፋ ኣይንደሊን ኢና። ሰይድና መሓመድ ዓለይሂ ሰላቱ ወሰላም፣ እብን ዓባስ ረዲየላሁ ዓንሁማ እንታይ ይብል? النبي صلى الله عليه وسلم كان أجود الناس። እዚ ኣብ ኩሉ ግዜ እዩ። ያኒ ዝለገሰ ሰብ ዝነበረ ኣብ ዱንያ ኩላ ከም ሰይድና መሓመድ ዓለይሂ ሰላቱ ወሰላም የለን። ሰሒሕ። ሊኣኑ ሰይድና መሓመድ ዓለይሂ ሰላቱ ወሰላም ኣብ ኢዶም ወላ ሓንቲ ኣይገድፉን እዮም ነይሮም። ዘለዎም ይህቡ እዮም ነይሮም። መፅዩ ዝኾነ ዝለመኖም ወላ ዝሓተቶም ላ ኣይብልዎን እዮም። ያ ሰላም። ዘላ እዮም ዝህብዎ። ያ ሰላም፣ ያ ሰላም። እንድሕር ዝከረካ ኮይኑ፣ ሓንቲ ክዳን ፅብቕቲ መፅያቶ ምስ መፀቶም ሓደ ካብቶም ሰሓባ ኢሎም እክሱኒሃ ያ ረሱላላህ። ሃበኒ ኢሎሞ። ንዓይ ክደኑኒ። ሃቡኒ እዚኣ ክዳን ኣነ ክኸደና እዮም። ኣይዋ። ሰይድና መሓመድ ዓለይሂ ሰላም ወላ ኣውፅእ ኣቢሎም ሂቦም። ኣብኣ ኣሎ ሂቦም። ሕጂ እቶም ሰሓባ እንታይ ኢኻ ትገብር ዘለኻ ኢሎም። ዒብ። ከምዚ በሃል ከምዚ ኢልካ ላ ከም ደይብል እንዳፈለጥካ ከለኻ። ሕጂ ኢሎም ያ ጀማዓ ኢሎም ኣነ ጎዲልኒ ወይ ኣቢልኒ ኣይኮነን፣ ግን ኣብ ከፈነይ ክትኮነኒ ኢለ እየ ኣነ ዋ፣ ወሲደያ ከፈነይ ዘለኹ ክትኮነኒ እየ፣ ያ ሰላም። ኢሎም። ስለዚ ሰይድና መሓመድ ዓለይሂ ሰላቱ ሰላም ኣብ ናይ ልግሲ ንዕኦም ዝወዳደር ኣይነበረን። ያ ሰላም። እንታይ ኢልና ሽዑ? وكان أجود ما يكون في رمضان. في رمضان حين يلقاه جبريل። ኢኻ ኣብ ረመዳን እቲ ያኒ እቲ ልግሲ ምሽ ነይሩ። ሕጂ ኣብቲ ረመዳን ከሎ ኣብቲ ዝለዓለ ደረጃ ኣብኡ በፅሑ ነይሮም ዓለይሂ ሰላቱ ወሰላም። وكان نعمة ይብላ ኣሎ حين يلقاه جبريل። ነዓም። ያኒ እዚኣ ኒዕማ እዚኣ ረቢ ውሪድለይ ዘሎ ጅብሪል ክመፀኒ ከሎሲ ሽክራን ሊላህ ዝያዳ ያ ሰደቃ ሰላም። ከውፅእ እየ። ከኣናሃ ከምዚኣ መስለኒ። ወዑለማ እንታይ ኢሎም? ንክልተ ሰበብ እቲ ልግሲ ናቶም ኣብ ረመዳን ብዝያዳ ኮይኑ፣ ቀዳማይ ዝበልካያ ሕጂ፣ ዋ። ካልኣይቲ ድማ لأنه كان يدارس القرآن። ያ ሰላም። ነዘን ክልተ ሰበብ እዚኣቶም ያኒ كان أجود من الريح المرسلة። ያ ሰላም። እዚ ንፋስ ኸይራት ሒዙ ዝመፅእ ናብ ዘርእታት ናብ ሰብ ሒዙ ዝመፅእ ካብኡ ዝበለፁ ነይሮም ዓለይሂ ሰላቱ ወሰላም። ያ ሰላም። ሰለላሁ ዐለይሂ ወሰለም። ብድሕሪኡ ኣበይ ኢና ነርና እሞ ሽንኩለል በዚሕና። ኢለኩም ሓደ ሰደቃ ክገብር ከሎሲ ኣይዋ፣ ኣይዋ። ብመን ይጅምር? በብኡ ነዲኡ እንዶ ይጅምር? ላ፣ ብጠቢዓት ወላ الحال። ብቲ ቤተሰቡ፣ ወላ ብጎረቤቱ፣ ወላ ብትቸገረ፣ ወላ ብመን ይጅምር? ብጠቢዓት الحال እንታይ እዩ ደሎ? ኩልማ እቲ ጥቕሚ ዝያዳ ኮይኑ ኩልማ ናብኡ ክንምዝብል ኣለና ናብኡ። ማለተይሲ ሕጂ እንድኾነ ተኣሽሙ ያኒ ድኻ ሰብ ወይ መስኪን ክትህቦ ፅቡቕ እዩ። ግን እዚ ድኻ እዚ ዘመድካ ክኸውን ከሎ ብዝያዳ ፅቡቕ ኸውን። ሊኣኑ እንታይ ትገብር ኣለኻ? ዋ። ብክልተ ኣረኣእያ እዩ። ረብል ዓለሚን ብክልተ ይሓስበልካ። ኣጅሪ እዩ ዘብለልካ፣ ዝሓስበልካ ማለት እዩ። ዋ። ብሓደ ወገን ስላ፣ ያ። ስላ፣ ብሓደ ወገን ድማኒ ሰደቃ ተውፅእ ኣለኻ ማለት እዩ። ስለዚ ጠብዓን ከምዚ ዝበሃል ወኢን ካን ሓዲስ ኣይኮነን፣ الأقربون أولى። أولى بالمعروف። ክትጅምር ከለኻ ብቶም ዘመድካ ብሕልፊ ወለዲ ተኾይኖም፣ ወለድኻ ዓሪቖም ከለዉ፣ ወለድኻ ጠምዮም ከለዉ፣ ወለድኻ ጭንን እንዳበሉ ከለዉ ስኒ ከመይ ጌርካ ንኻልእ ሰብ ትህብ? ንዓኣቶም ከተፅግቦም ኣለካ፣ ንዓኣቶም ክተዕንግሎም ኣለካ፣ ንዓኣቶም ከም ደየድልዮም ክትገብሮም ኣለካ። ብድሕሪኡ ናብ ካልእ ክትሰግር ደሸግር ኣይኮነን። ያ ሰላም። ስለዚ በቶም ኣልኣቅረቡን ብኦም ትጅምር። ሩበማ ኣቦኻን ኣዴኻን ክኾኑ ይኽእሉ እዮም፣ ሩበማ ኣሕዋትካ ክኾኑ ይኽእሉ እዮም፣ ሩበማ ኣሓት፣ ሩበማ ደቂ ሓወቦ ከምኡ እንዳበልካ፣ ከምኡ እንዳበልካ፣ ከምኡ እንዳበልካ። ወለዲ ዘካት ኣይግብኦምን እዩ። طبعا። لأنهم ካብ ነብስኻ ነፈቃ ዋጅባ። ነፈቃ ዋጅባ። ኣይዋ። ሊኣኑ ዋጅብካ እዩ ንዓኣቶም ክተብሎም። ካብ ሰበይትኻን ካብ ደቅኻን ንላዕሊ። ካብ ኩሉ ዱንያ። ካብ ኩሉ ዱንያ ንላዕሊ። ካብ ነብስኻ ከማን ቀንጢጥካ ንወለድኻ ኢኻ ንወለድኻ ኢኻ ትፅገም። ኣይዋ። أنت ومالك لأبيك። صحيح። ብድሕሪኡ ኣሕዋትካ፣ ከምኡ እናልካ ከም ደረጅኡ እንዳቐረብካ ትኸይድ። ነዚኦም ድማ ብዝከኣለካ ምስ ተተካእታ ከዓ ንሕብረተሰብካ ድማ ወስ ትብል። እወ፣ ሕጂ ርኢኻ እንታይ ይመስለካ? እንዳሃብካ ከለኻ፣ ነቶም ናትካ እንዳበልካ ከለኻ፣ እንድሕር ረብል ዓለሚን ዝያዳ ሂብካ ኣሎ ኮይኑ፣ ንኻልእ እውን ክትሽፍን ጽቡቕ ዝበለጸ እዩ። ግን ኣብ ምስሕሓብ እንድሕር በጺሕና፣ እዘን ሕጂ ዘለዋ እዘን ገንዘብ እዚኣተን፣ ያዕኒ ውስናት ገንዘብ እየን ዘለዋ፣ ወይ ውሱን ንብረት እዩ ዘሎ። ሕጂ ላ ከሸራርፈን ዲኻ ክትብል? ላ፣ ነቶም ናትካ ቅድም ንዓቶም ክትዕንግል ኣለካ። ንዓቶም ምስ ከልካ፣ ምስ ኣጽገብካ፣ ጽቡቕ ጌርካ፣ ሽዑ ናብ ካልእ ትሰገርካ ድሸገርካ። ላኪን ኣሸራሪፍካ ነዚኦም ኣየጽገብካ፣ ወላ ነዚኦም ኣየጽገብካ፣ እዚ ጽቡቕ ኣይኮነን። ወላ እውን እቶም ናትካ ጽጉባት ከለዉ ኣብ ካልእ ሰብ ክትህብ ከለኻ እውን፣ ገሊኡ ሰብ ኣነ ገርመኒ፣ ያዕኒ ረቢ ገንዘብ ሂብዎ ከሎ እንታይ ይገብር? ነተን ገንዘብ መጽየን ዘለዋ ቁንጣር ቁንጣር እናገበረ እንዳሻረፈ እንዳሻረፈ ምእንትን 1000 ሰብ ክወስዱ ምእንታን። በይነማ እዞም 1000 እዚኣቶም ኣይጥቀሙን እዮም። ሕጂ ኣክንዲ 1000 ን100 ተትገብራ፣ እቶም 100 ያዕኒ ክዓግቡ እዮም፣ ጽቡቕ ክበጽሖም እዩ። ላኪን ድሕራ ተሻሪፈን ወላ ሓንቲ ቁም ነገር የብለን። ወላሁ ልሙስተዓን። ሓቅኻ ወላሂ። ጀዛከላህ ኸይር። ባረከላህ ፊክ። ሼኽ ኣቡ ሓኒፋ፣ ረበል ዓለሚን ይብል ኣብ ክቡር ቁርኣኑ፣ ها أنتم أولاء تدعون لتنفقوا في سبيل الله ومنكم من يبخل ومن يبخل فإنما يبخل عن نفسه والله الغني وأنتم الفقراء። ተርጉሙልና እዛ ኣያ እዚኣ። ባረከላሁ ፊክ። ሸኽ ብርሃን፣ ሰባት ክጓየዩ እንከለዉ ናብ ረብል ዓለሚን ስብሓነሁ ወተዓላ፣ ኣብ ኣርባዕተ ይምቀሉ። ጠይብ፣ ኣለዉ ረብል ዓለሚን ስብሓነሁ ወተዓላ ባብል ኸይር ዝኸፍተሎም። ወዛ ባብል ኸይር እዚኣ ረብል ዓለሚን ስብሓነሁ ወተዓላ ናብኣ መሪሕዎም፣ ናብኣ ረብል ዓለሚን ስብሓነሁ ወተዓላ ኣቕሪብዎም፣ ኣዳልይዎም ረብል ዓለሚን ስብሓነሁ ወተዓላ ነዞም ሰባት እዚኣቶም። ዳሕራይ ነዛ ነገር እዚኣ ቀላል ገይርዋ ረብል ዓለሚን ንክገብርዋ። ገይሮማ ረብል ዓለሚን ስብሓነሁ ወተዓላ ቅበሎ እቲ ተግባር ንሳቶም ዝገበርዎ። ወኣጅሪ ህቦም። ወኣለዉ ሰባት ረብል ዓለሚን ስብሓነሁ ወተዓላ ነዚ ኸይር እዚ፣ ፍቱው ዝኾነ ብረብል ዓለሚን ስብሓነሁ ወተዓላ ንክገብሩ ቀሊል ይገብሮ ረብል ዓለሚን ስብሓነሁ ወተዓላ። ግን እዞም ሰባት እዚኣቶም ነዚ ኸይራት እዚ ገይሮም ረብል ዓለሚን ስብሓነሁ ወተዓላ ይቅበሎን እዩ። يفتح لهم باب العمل ويسد في وجوههم باب القبول። ቅቡል ኣይኮነን ብረብል ዓለሚን ስብሓነሁ ወተዓላ እዚ ኩሉ ዝገበርዎ። እቶም መበል ሳልሳይ ኣላህ ስብሓነሁ ወተዓላ ስለ ዘይፈትዎም ነዞም ሰባት እዚኣቶም፣ ላቲ ባብል ዓመል፣ ላቲ ተግባራት ጽቡቕ ዝኾነ ረብል ዓለሚን ዝፈትዎ ከም ዝፈትዎ ኣይገብሮምን። ረብል ዓለሚን ስብሓነሁ ወተዓላ ከም ዝጸልእዎ ይገብሮም ረብል ዓለሚን ስብሓነሁ ወተዓላ። ከምኡ ድማ ረብል ዓለሚን ካብኡ የርሕቖም። ከምኡ ድማ እንታይ ዝገበርዎ ጽቡቕ ነገር ኣሎ ረብል ዓለሚን ካብኣቶም ክቕበሎ። ፈቶም ሰባት፣ طيب، منهم من فتح له باب الخير وتقبل منه وفتح له باب القبول። ምሳሌ ንሃብ፣ ሕጂ ብዙሓት ሰባት ይብሉኻ፣ ረብል ዓለሚን ስብሓነሁ ወተዓላ ንሓንሳብ ካብ ኸይር ይዓግተካ፣ ይዓግተካ ረብል ዓለሚን ስብሓነሁ ወተዓላ። ረብል ዓለሚን ስብሓነሁ ወተዓላ እቶም ሰለስተ ቀዳሞት ሰባት የውም ኣልቅያማ ኮይኑ እታ ጀሃነም ምስ ቀረበት፣ እቲ ራብዓይ ኣይዘከርካን። እቶም ሰለስተ ሰባት ቀዳማይ፣ ሳልሳይ፣ ቀዳማይ፣ ካልኣይ፣ ሳልሳይ ዘኪርካ፣ ራብዓይ ክትዝክር፣ ሕራይ፣ ሕራይ። ሰብሪ ስኢና። ክመጻካ እየ፣ ክመጻካ እየ። الله مع الصابرين። ክመጻካ እየ፣ ኣብሽር፣ إن الله مع الصابرين። የውም ኣልቅያማ ኮይኑ እታ ጀሃነም ምስ ኣበለት፣ ምስ ቀረበት፣ ረብል ዓለሚን ስብሓነሁ ወተዓላ እቶም ሰለስተ ቀዳሞት ሰባት ዘእትዎም ናብ ጀሃነም መን እዮም? እቲ ካልእ ሰብ ክገብሮ ዘይክእል ቀሊል ዘይኮነ ተግባራት ዝገበሩ ሰባት እዚኣቶም። ጠይብ፣ ኢንፋቅ። እዚ ሰብ እዚ፣ ያዕኒ፣ ስብሓንላህ፣ ኢዱ ዘርጊሑ ነዚ ዶ፣ ነዚ ዶ፣ ነዚ ዶ፣ ግን ፈይብል፣ ያዕኒ፣ ጀሃነም ክኣቱ እንከሎ ተጎቲቱ እዚ ጀሃነም ክኣቱ ኣለዎ ምስ ተባህለ ይብል፣ ያ ረብል ዓለሚን ኣንፈቅት። ፈረብል ዓለሚን ስብሓነ ወተዓላ እንታይ ይብል ማለት እዩ? ليقال جواد። ليقال كريم وقد قيل። እምቧ እዚ እኮ ለጋሲ ነይሩ፣ እዚ ለዋሂ ነይሩ፣ እዚ እቲ ኢዱ ምስ ፈነወ ኣይጭብጣን እዩ ክብለካ ሰብ ትደሊ ነርካ ተባሂሉ። ተደልያ ዝነበርካ ረኺብካ ኣብ ዱንያ ከለኻ። እቲ ቅድሚኡ ዝነበረ እቲ ዓልም ወይ ድማ እቲ ቃርእ ወይ እቲ ኢማም፣ ስብሓንላህ፣ ሰብ ይምህር፣ ሰብ ይስግድ፣ ቁርኣን ይዕልም። طيب፣ فይብል يا رب العالمين፣ እዚ ኩሉ ኣነ ሰብ ኣምሂረ፣ ሰብ ዓሊመ፣ ሰብ ኣቢለ ገለ፣ ليقال عالم። ዋ፣ እዚ ፍላጥ እኮ እዩ፣ እዚ ከምዚ ዝኣመሰለ የለን ክበሃል ኢኻ ትደሊ ነርካ። ወተባሂላ፣ እዝንኻ ሰሚዕዎ፣ ልብኻ ክሳብ ዝዓግብ ኣስሚዕናካ። ومن يعني سمع سمع الله به። ክሰምዕ ትደሊ ዝነበረ رب العالمين የስምዖ ብኩሉ። نسأل الله سبحانه وتعالى ألا يعرفنا بالكلام فقط يعني። ወመበል እቲ መበል ሳልሳይ يعني ኣብ ዲኑ يعني ወይ ድማ ተሰውአ ማለት እዩ። لله ኢሉ ተሰዊኡ ገለመታት ከምኡ እዩ ዝመስሎ ሰብ እዚ። فይብል رب العالمين سبحانه وتعالى ليقال شجاع። ኣለዉ ሰባት ስብሓንላህ፣ ስኻ ትሪኦ ሕጂ እዘን ሰለስተ ነገራት እዚኣተን መን እዩ ዝኽእለን? ኩሉ ድዩ ሙወፈቅ ነታይ ዝበሃል ዕልሚ ተዓሊሙ ሰብ ክምህርን ከብልን? طيب፣ ኣይኮነን። ለኣኑ ዘድልዮ ጅሁድ፣ ዘድልዮ ፃዕሪ ዓብዪ እዩ። ፈለኩሉ ይኮነን ነዛ ነገር እዚኣ ዝሃርፋ። ከምኡ ድማ ኢድካ ዘርጊሕካ ንስኻ ንኽትህብ፣ ግን እዚኢታት ኩሉ لله سبحانه وتعالى እንተ ደኣ ዘይነበረ رب العالمين سبحانه وتعالى ቁልሕ ኢሉ ከማን ኣይርእዮን እዩ። ገይሮም ዓብዪ ተግባራት ካልእ ሰብ ክገብሮ ዘይክእል رب العالمين سبحانه وتعالى ግን ኣይተቐበሎን። فتح لهم باب العمل ولكن سد في وجوههم باب القبول። ኣለዉ رب العالمين سبحانه وتعالى ዘይፈትዎም። እቶም መበል ራብዓይ ረመዳን ሕጂ ከምዚ ክንብሎ ዝፀናሕና ሼክ ብርሃን፣ رب العالمين سبحانه وتعالى ልብኻ ኣተርኪሱ ኣለስሊሱ ከምቶም ካልኦት እዛ እዋን እዚኣ እዚ ረመዳን እዚ ዝኾነ ተግባር ንስኻ ክትገብሮ ከለኻ رب العالمين سبحانه وتعالى እቲ ናቱ ኣጅሪ ኣራቢሑ رب العالمين ደሚሩ ዝበካ እቲ ኣጅርታት። ክንደይ ሰባት ኣለዉ ተሃንጥዮም ዝፅበይዋ ነዛ ወርሒ እዚኣ ምእንታን ክህቡ፣ ምእንታን ሃሰስ ክብሉ፣ ምእንታን ነታ ነፍሶም ክጠቕሙ ምእንታን። ግን ኣለዎ رب العالمين سبحانه وتعالى ክንዲ እዞም ሰባት እዚኣቶም ነዚ ወቅቲ እዚ ወቅቲ ናይ ኼር ዝገብሩ رب العالمين سبحانه وتعالى ነዞም ሰባት እዚኣቶም ምሽ ከማን ኣለዉ እኮ ሰባት ኼር ዘይገብሩ ግን ሕማቕ ኣይገብሩን እዮም። ሓፊሮም ኣቢሎም ለካ ላላ እዚ ኩሉ ኣነ رب العالمين ኣይወፈቐንን ኣነ ክፀውም፣ رب العالمين ኣይወፈቐንን ኣነ ፅቡቅ ተግባራት ክገብር፣ ግን ደፊረ ኣብ ከምዚ ዝኣመሰለ እዋን ሕማቕ ኣይገብርን እየ። ላላ ኣለዎ እቶም መበል ራብዓይ رب العالمين سبحانه وتعالى ከምዚ ዝኣመሰለ ዝያዳ ሕማቕ ነገራት ከም ዝገብሩ ገብሮም رب العالمين سبحانه وتعالى። እዚ ምኽንያት ክኾኖም ምእንታን ኣብቲ ዕቃብ ናቱ ኣብቲ ናቱ ዘሎ መቕፃዕቲ እዞም ሰባት እዚኣቶም ከብሉ። ንሕና ንምንታይ ኢና ከምዚ ንብል ዘለና? ምእንታን ነታ ነፍስና ሃሰስ ክንብላ። እቲ ሂዳያ ኣብ ኢድ ናይ رب العالمين سبحانه وتعالى ዘሎ ሲ ብቐሊል ኣይኮነን ዝመፅእ። ገሊኦም ሰባት ኣለዉ ከምዚ እታ ሂዳያ رب العالمين ምስ ሃበኒ፣ ብቐሊል ኣይትመፅእን እያ እታ ሂዳያ። ካብ ሕጂ ዋላ ንሚልዮን ዓመት ተፀቢኻ إلا يعني እንተ ደኣ رب العالمين ደልዩ ዝንበይኑ እዩ። ግን رب العالمين سبحانه وتعالى ዝገበሮ እቲ ናቱ ዘሎ سنة كونية حتمية، والذين جاهدوا فينا لنهدينهم سبلنا። ንዓይ ከሐጉሱኒ ኢሎም ዝቃለሉ፣ يعني ወይ ንዓይ ከሐጉሱኒ ኢሎም ዝቃለሱ ሰባት እዚ እቲ መገዲ ናተይ ክመርሖም እዩ። ፈከምዚ ካብ ኮነ ከምዚ ክንብሎ ዝፀናሕና ሕጂ يعني ሸኽ ብርሃን رب العالمين ክዕድመና እንከሎ ንዑ رب العالمين سبحانه وتعالى ዝበለፀ እዋን ሂብኩም፣ ንዑ أنفقوا። طيب ንስኻ سبحان الله እዚ ወርሒ እዚ ክጠቕመካ ምእንታን ኢልካ ክትውፅእ እንከለኻ ንመን ኢኻ ትጠቅም ዘለኻ? رب العالمين سبحانه وتعالى ካባኻ ትጥቀሞ ነገር እኮ የለን ብፍፁም። يا عبادي لو أن أولكم وآخركم وإنسكم وجنكم يعني كانوا على قلب رجل أتقى رجل منكم ما زاد في ملكي شيء ولو كنتم في يعني على قلب أفجر رجل منكم ما نقص ذلك من ملكي شيء إنما هي أعمالكم أحصيها لكم. طيب እስኻትኩም ሲ سبحان الله ከምቲ ዝበለፀ ዝፀደቀ ልቢ ናይ ሓደ ካባኻትኩም ወላ ትኾንኩም ሲ ኩሉኻትኩም ማንም ወላ ክንዲ ፀፀር ትኸውን ኣብቲ ልዕሊ ናተይ ሃፍቲ ኣብ ልዕሊ ክብረት ናተይ ዝውሰኽ ነገር የለን። ወላ ኩሉኻትኩም እንድሕር ደኣ ከምቲ ልክዕ ናይቲ ዝበልሸወት ልቢ ሒዙ ዘሎ ወዲ ሰብ ኩሉኻትኩም ወላ ከምኣ እንድሕር ደኣ ኮይንኩም ሲ ማንም ካብቲ ሃፍቲ ናተይን ክብረት ናተይ ዝጎድል ነገር የለን። ግን ደኣ ኸኒ እዛ ዱንያ እዚኣ ናትኩም እያ ማለት ሲ ንተግባር ኢልኩም ካብ ተፈጠርኩም እዚ ተግባር ናትኩም ደኣሉ ዝፅብፀብ ዘሎ። ስለዚ ሲ رب العالمين سبحانه وتعالى ዓዲሙና፣ رب العالمين ኣቃሊሉልና። ኣብዚኣ ክካታዓካ ዝኽእል ሰብ የለን። إنا هديناه النجدين። ንኩሉ رب العالمين سبحانه وتعالى እቲ መገዲ ሓቂ መሪሕዎ፣ እቲ መገዲ ጥፍኣት ረብል ዓለሚን ኣፍሊጥዎ፣ እቲ ዝጠፍእ ዘሎ እንዳፈለጠ ይጠፍእ ዘሎ፣ እቲ ዝጥቀም ዘሎ ድማ እዚ ብሂዳያ ናይ ረብል ዓለሚን ስብሓነ ወተዓላ ወብተውፊቅ ናይ ረብል ዓለሚን ስብሓነ ወተዓላ ከም ምዃኑ ድማ ኩለና ንኣምን። ስለዚ ሲ ረብል ዓለሚን ኣፍሊጡና እቲ ኣጅሪ ኣብዚ ዘሎ፣ እቲ ጥቕሚታት ኣብዚ ዘሎ። ረብል ዓለሚን ስብሓነ ወተዓላ ኣብ ቁርኣን ካብ መጀመርትኡ ክሳብ መጨረስትኡ ኩሉ ብምሉኡ እንታይ እዩ ነይሩ? እዚ ማዕዳ ካብ ረብል ዓለሚን ስብሓነ ወተዓላ ንሕና ክንጥቀምን፣ ግን ደኣ እዚ ጥቕሚ እዚ ብምንታይ ደኣ ኣሎ ንመጽእ ማለት እዩ? ፈኣማ መን ነሃ ነፍሰ ዓኒል ሃዋ፣ እዛ ነፍሲ እዚኣ ዘዝደለየቶ ዝህባ እንድሕር ኮይኑ ጎቲታ ንሳ ናብ ጀሃነም ትወስዶ። እምቢ ምባል ነታ ነፍሲ፣ ከምኡ ድማ እታ ነፍሲ እቲኣ ትደልዮ ነገራት ጸቒጥካ ረብል ዓለሚን ስብሓነ ወተዓላ ዝደልዮ፣ ከምኡ ድማ ነቶም ካልኦት ዝጠቅም ነገራት እናገበርካ ደኣልካ ትዕወት እምበረይ። ባረከላሁ ፊኩም ሸኽ ኣቡ ሓኒፋ። በዚ ዓይነት እዚ ሃ ኣንቱም ሃኡላኢ ቱድዓውነ ሊቱንፊቁ ፊ ሰቢልላህ፣ እዚ ጻውዒት ናይ ረቢ እዩ። ፈሚንኩም መን የብኸል፣ ካባኻትኩም ዝብቁቁ ኣለዉ ወይ ድማ ዘይልግሱ ኣለዉ። ወመን የብኸል ፈኢነማ የብኸሉ ዓን ነፍሲሂ፣ ነብሱ እዩ ዝጎድእ እምበረይ ንኻልእ ዝጎድእ ኣይኮነን ንብል። ጀዛከላሁ ኸይር ሸኽ ኣቡ ሓኒፋ። ሸኽ መሓመድ ዓብደላ ብኣኻ ክውድእ፣ ሃል ንሕና ድኻታት ኣለውና? መን ኢና ንሕና? ኤርትራውያን። እዋ። ሃፋትም ከለውና ድዮም? ማ በይና ላበተይሃ ካባና ዝደኪ የለን ንበልና። ኤርትራውያን ደኣ መሳኪን ከርተት ኣኺልዎም ኣሎ። ድኻታት መሊኦም ኣለዉ። መሊኡ ኣሎ። እንታይ ጎዲሉና? ወላሁ ልሙስተዓን። ላኪን ግልጽ ዝብሎም ድማ ሙምኪን ንስእኑ ይኾኑ ይበሃል። ብሕልፊ ኣብ ሃገርና ዘለዉ ድኻታት፣ ያኒ ነስኣሉ ላህ ሰላም ወልዓፍያ፣ ከመይ ገይሮም ይቕመጡ ኣለዉ ይገርመካ እዩ። ወላሂ ቆሎ ጥጥቆ እኮ ይረኽቡ ዶ ኾን ኢኻ ትብል። ሰይድና ሙሓመድ ዓለይሂ ሰላቱ ወሰላም እንታይ ኢሎምና? مثل المؤمنين في توادهم وتراحمهم وتعاطفهم كمثل الجسد الواحد إذا اشتكى منه عضو تداعى له سائر الجسد بالسهر والحمى. ምሳሌ እዩ ዝህበና ኣሎ ረብል ዓለሚን። ኣስላማይ ምስ ኣስላማይ፣ ኢማን ዘለዎ ሰብ ምስ ኢማን ዘለዎ ሰብ፣ ምሰልኡ ከም ሓደ ኣካል። ኣብ ምንታይ? في التعاطف والتراحم፣ ኣብ ሽፋቃ፣ ኣብ ምሕብሓብ፣ ኣብ ምኽብካብ። كمثل الجسد الواحد፣ ከም ሓደ ኣካል። እዛ ኣካልና እዚኣ ትሪኣ ኣለኻ፣ ካብ ጽፍሪ እግርና ጀሚርካ ክሳብ ርእስና፣ እንድሕር ሓንቲ ኩርምትኻ ኣቐንዚሃካ፣ ኮፍ ኢልካ ኢኻ ትሓድር። እንታይ ገድሽኒ ኢለን እተን ኢድ ዋላ እተን ኣእጋር እተን ከድቅሳ ኣይክእላን እየን። ና ኩላ ብሓንሳእ እያ ዘላ፣ ተጠቕሊላ እያ ዘላ። ስለዚ እዞም ሰባት እዚኣቶም ማኒ ኤርትራውያን፣ ንሕና ብፍላይ ናብ ኤርትራውያን ነብለላ፣ እቶም ድኻታት ዘለዉ ብዙሓት እዮም። ኣብዚ ናይ ስደተኛታት ኣብ ናይ ሱዳን ዘለዉ፣ ኣብዚ ናይ ላጅኢን ዘለዉ፣ ኣብ ሱዳን፣ ኣብ የመን፣ ኣብ ኢትዮጵያ ዘለዉ በሻይሕ እዮም፣ ብዙሓት እዮም። ኩነታቶም ከቢድ እዩ። ክሳብ እዘን القنوات الفضائية ናይ ዓለም እሳተን ቀዲሐን ኣምፅአንኦ። እንታይ ኢና እሞ ንደሊ ዘለና? ወልሓምዱሊላህ منظمات إنسانية ናይ ኤርትራ ድማ ኣለና። ሕጂ እንታይ እዩ ደድልየና ዘሎ ንዓና? ነዞም ኣሕዋትና እዚኦም ንዑ ንሕና ከነብፅሓልኩም ዝብሉ ዘለዉ ኮነ ኢልና ንዓኣቶም ክንሕግዞም። ንሕና ኣነ ንስኻ ኬድና ኣይኮናን ክንሪኦም ወላ ክንሕግዞም። ግን እዞም እዚኣቶም ከፊቶም ዘለዉ፣ ሒሳባታቶም ከፊቶም ዘለዉ፣ ገለ ኣቢሎም ዘለዉ፣ ንዓኣቶም ክንህቦም እሞኒ፣ እሳቶም ድማኒ ኣማና ተሰኪሞም ናብኣቶም ከብፅሑ ድማ ይቃለሱ። ንሕና ኣዝማድና፣ እስኻ፣ ኣነ፣ ሼኽ፣ ኩላህና ኣዝማድ ኣለና ውሽጢ ዓዲ። በብዝከኣለና ንዓኣቶም፣ ያኒ፣ ኔርና ኔርና ክንህቦም ክንሕግዞም ኣድላይ እዩ። ለኣኑ እዞም ሰባት እዚኣቶም ኣብ ጭንቂ እዮም ዘለዉ፣ ኣብ ከቢድ ዝኾነ ጭንቂ እዮም ዘለዉ። ስለዚ ድኻታት ኣለና መሊኦም። ድኻታትና ደኣኒ፣ ኣነ እንድሕር ካብ 6 ሚልዮን ክንደይ ኢና፣ ክንደይ እዮም ድኻታት ተበልካኒ፣ يمكن ثلاثة أرباع الإريتريين يمكن ድኻታት ክኾኑ ይኽእሉ እዮም። الله المستعان። ካብኡ ዝገደደ ኣብ ስደት ዘለዉ ሰባት፣ ኣብ በዓል ስዑድያ ዘለዉ፣ ሓታ ኣብዚ ሃገር ዘለናዮ ዘለዉ፣ يمكن ኣብ ኦሮባ ዘለዉ እቲ ኩነታቶም ያኒ ይሓይሽ ይኸውን። لأن እተን መንግስታት ናይ ኦሮባ ይሕግዝኦም እዮም። ግን ኣብ በዓል ስዑድያ ዘለዉ፣ ኣብ በዓል ሱዳን ዘለዉ፣ ኣብ በዓል ፈቐዶ ሃገራት ዘለዉ ኩነታቶም ገሊኦም ከቢድ እዩ። ምስ ናይ ኢቃማ ኢልካ፣ ምስ ናይ ከፊል ኢልካ፣ ናይዚ ሓደሽቲ ተኣሽሙ ኣውፅኦሞ ዘለዉ፣ ካብ ስርሖም ዘውፅዎም ዘለዉ፣ ኣብ ልዕሊኡ ሕማም፣ ኩሊት ክሓፅብ፣ ወይ እግሩ ክቁረፅ፣ ወይ ሰረጣን መፂዎ፣ ወልዕያዙ ቢላህ፣ ክንደይ ኣቑዑት ገዲፉ። እዚ ኩሉ እታ ትርኢኻ ሕጂ የብለካ እየ፣ ሰንብደካ እዩ። ድኻታትና ብዙሓት እዮም። ብዙሕ ድማ ሓገዝ ከድልየና እዩ ንዓቶም። ብሕልፊ ሃፋትም ዘለዉ ኤርትራውያን፣ ፈልየተቁላህ። እዞም ሰባት እዚኣቶም ብዝከኣልሲ ገለ ነገር ክግበረሎም ኣለዎ። ነስኣሉ ላህ ለና ወለሁም ኣልፈረጅ ኣልዓጅል። ባረከላሁ ፊኩም። ክቡራት ሰማዕትና፣ ተወዲኣ ሓልቃ ናህና ንሎማዓንቲ። ብዛዕባ ናይ ሰደቃ ንዛረብ ነርና። እቲ ዝገርመኒ፣ ስብሓንላህ፣ ኣብ ሱረት ኣሊ ዕምራን ረቢ ይብል፣ ወሳሪዑ ኢላ መግፊረት ምን ረቢኩም ወጀነትን ዓርዱሃ ሰማዋት ወልኣርድ ኡዒደት ልሙተቂን። መን እዮም እዞም ሙተቂን እዚኣቶም? ቀዳማይ መግለፂ ንዖም ዝሃቦም ክቡር ጎይታ ይብል፣ ኣለዚነ ዩንፊቁን ፊ ሰራኢ ወደራእ። ፊ ሰራእ ኣብ ግዜ ራህዋ፣ ፊ ደራእ ድማ ኣብ ግዜ ፀበባ። ስብሓንላህ፣ ኣብ ግዜ ፀበባን ኣብ ግዜ ራህዋን ገንዘቦም ፊ ሰቢልላህ፣ ሰደቃ ሊላህ ደውፅኡ፣ እዚኣቶም ምን ልሙሕሲኒን እዮም። እዚኣቶም እዮም ጀና ዓርዱሃ ሰማዋት ወልኣርድ ኢሎም ኢሉ ክቡር ጎይታ የደሳድሰና። ክቡር ጎይታ ከምዚ እንዳበለ የበራትዓና ናብ ፊ ሰቢል። ዳሕራይ ድማ ክቡራት ሰማዕትና ኣብሽሩ፣ ወላሂ ሰደቃ ትወፅእ ኣይጠፍእን እያ፣ ኣይጠፍእን እያ ኣበደን፣ ትምለስ እያ። ለኣነኻ ከም ዝበሎ ሸኽ ኣቡ ሓኒፋ፣ ምስ ረቢ ኢኻ ስብሓነ ወተዓላ ትተዓማመል ዘለኻ። ምስ ረቢ ዝተዓማመል ድማኒ ኩሉ ሻዕ ይብል፣ እንኳዕ ገበርክዋ፣ እንኳዕ ገበርክዋ ኢኻ ትብል። ሓታ እቲ ዝመውት ኢሎምኻ፣ ምስ ሞተ እንታይ ይምነ ኢሎምኻ? ያሬት ገንዘብ ኣውፂቐ ነይረ። ያ ኣዩሃ ለዚነ ኣመኑ ላ ቱልሂኩም ኣምዋሉኩም ወላ ኣውላዱኩም ዓን ዚክሪላህ ወመን የፍዓል ዛሊከ ፈኡላኢከ ሁሙ ልኻሲሩን። ወኣንፊቁ ምማ ረዘቅናኩም ምን ቀብሊ ኣን የእትየ ኣሓደኩም ልመውት ፈየቁለ ረቢ ለውላ ኣኸርተኒ ኢላ ኣጀልን ቀሪብ ፈኣሰደቀ ወኣኩን ምን ኣሳሊሒን። ኣንትን ኣሕዋት ንስኻትክን 12 በናጅር ዘለክን ፍርቁ ሰደቃ ሊላህ ግበርኦ፣ ጸንሓክን እዩ ቀብርኽን። ኣንትን ንስኻትክን ክዳውንቲ ዘለክን ከመይ ደኣ መሰለ ዶላባት መሊኡ ዘሎ ፍርቁ ፊ ሰቢልላህ ግበርኦ። ክንደይ ጀምዕያታት ኣለዉ ዝቕበሉ። ኣብ ዝኾነ ዓዲ ትረክብ ኢኻ ጀምዕያ። ነዚ ነገር እዚ ንሳቶም ኣተዓራሪ ኣቢሎም፣ ኣጸጽፍ ኣቢሎም ሓጺቦም ንሕዋትክን ኣብ ክንደይ ተሸጊረን ዘለዋ ይሰዱለን። ከምዚ ክብሎ ዝጸንሐ ሼክ መሓመድ ዓብደላ ኣለውና። ስለዚ ሲ ነታ ነፍስኻ ርሓመላ። ዳሕራይ ሞት ምስ መጸ ድማ ስብሓንላህ እንዳቐበርካ እንከለኻ ቅርሲ እንድሕር ወዲቓ ኣብታ ቀብሪ ላሕዛ ላሕዛ ይሂ ሓንቲ ቅርሲ ወዲቓ ኣላ ከልዕላ እየ ካብዚ ቀብሪ ትብል። ቅርሲ ርኢኻ ኣለኻ። ሓንቲ ናቕፋ እንድሕር ወዲቓ፣ ከመይ ገይራ እዚ ገንዘብ እንድዩ ሰብ ሓይ ዝጥቀመሉ። በኣር ንሕና ምዉታት ካብ ኮና ኩሉ ነገር ገዲፍናዮ ካብ ንሃሉ እቲ ሰደቃ ዝሃብካዮ ንሱ እዩ ምሳኻ ዝኸይድ። እቲ ሰደቃ ሊላህ ኢላ ዘውፀካ ንሱ እዩ ደብል። ስለዚ ድሕሪ እዚ ሲ ካብ ጉይ መዓል ክሳድ ምሓዝ ድሕሪ ዘረባስ ንምንታይ ድሕር ንብል? ኣብሽር ኣጆኻ ደውፃእካዮ ሰደቃ ፊ ሰቢልላህ ረቢ ስብሓነ ወተዓላ ደጋጊሙ ከምፅኣልካ እዩ። ወሰላሙ ዓለይኩም ወረሕመቱላህ ወበረካቱ። خلاص أكلك.